ዕድለኛ ኢኻ ቀኒኻ ኣብዚ ዝቐነየ ጸወታ፣ ሰሙን ሙሉእ ክካየድ ዝቐነየ ናይ ዲያስፖራን ናይ ኣብዚ ዝነበሩ ተጻወትን። ስለዚ ከመይ ነይሩ ጸወታ? ከመይ ሓሊፉ? ናይ ብሓቂ ማለትሲ ኣብ ዝሓለፈ ምናልባት ተዛሪበሉ ነይረ እንድየ፣ ግን ኣዝዩ ምቁር ፍልይቲ ሰሙን ናይ 2025 መዛዘሚት፣ ናይ 2026 ከዓ መእተዊት ዝነበረት ፍልይቲ ሰሙን፣ ኣዝያ ኣዝያ ምቅርቲ፣ ግን ምናልባሽ ንኹሉ ሰብ ሓፂራቶ እያ። ምስ ዲያስፖራ መፂኦሞ ዘለዉ ኣብዚ ብጣዕሚ ሓፃር ግዜ እያ ነይራ፣ ግን ሰሙን ሙሉእ ኩሉ ወንና፣ ስራሕና፣ ግዜና ወሰዊዕና ኣብዚኣ ጌርና ቀኒና ኣለና። ብጣዕሚ ኣዝዩ ኣዝዩ ደገድስ፣ ኣዝዩ ኣዝዩ ጥዑም ግዜ ምስ ኩሎም ተፃወቲ፣ ምስ ኩሎም ናይ ክለብ ሜሞሪ ናና ን25 ዓመት ወይ ከዓ ን30 ዓመት ተመሊስና ንድሕሪት፣ ደቂ 20 ዓመት ኮይና ዝቐነናሉ እዩ። ዋላ እቲ ዳኛና ዳንነት ናተይ ብዳንነት እየ ተመዲበ። ኣብቲ ዝነበረ ናይ ዳንነት ናናሲ ከምቲ ናይ ቀደም፣ ከምቲ ናይ 20 ዓመት ዝነበረ ኣጓያይ ወይ ኣካይዳይ ወይ ውሳነይ ዝነበሮ ከምኡ ዓይነት ኮይና ኢና። እቶም ተፃወቲ ከዓ ደሰይም ከምኡ፣ ፀወቶም፣ ድሌቶም፣ ኒዖም፣ ሓቦም ኩሉ ንድሕሪት ተመሊሶም እዮም ናብቲ ዝነበረ ፀወታ ከካይዱ ኮይኖም። ንሕና ከዓ ደሰይም ምስኦም ተመሊስና ነቲ ፀወታ ከነካይዶ ኮይና ኣዝዩ ጥዑም ግዜ፣ ብጣዕሚ ምቁር ግዜ ነይሩ ማለት እዩ። ጽቡቕ፣ እንኳዕ ሓጎሰኩም። እሞ መወዳእታ ንተዓዘብትና ተሕልፎ መልእኽቲ እንታይ ኣሎ? ኣብ መወዳእታ ዘመሓላልፎ ግዜ፣ ኣነ ሓንቲ ድብላ እንታይ መሲልኪ፣ ነዞም ዲያስፖራ ብፍሉይ ዘመስግኖም፣ ስፔሻሊ ከዓ ነቶም ኣብዚ ዘሎ ኮሚቴ ዳያኑ፣ ኮሚቴ ናይ ዳያኑ ይኹን ኮሚቴ ናይቲ ውድድር ዝነበሩ ኦርጋናይዝ ኮሚቴ፣ ብፍላይ ብፍላይ ከዓ እቶም ኦርጋናይዝ ኮሚቴ ዝነበሩ ዝዓበየ ዝነኣሰ ዘመስግኖም። ነዚ ውድድር እዚ ክትገብር ክትሰርዕ ከለኻ፣ ምናልባት ሕጂ ከምዚ ኣብዚ ኣኪብና ክንሪኦ ከለና ኖርማል ክመስል ይኽእል እዩ፣ ግን ብጣዕሚ ከቢድ እዩ፣ ኣዝዩ ኣዝዩ ከቢድ እዩ። ምኽንያቱ ኣብ ደገ ኣብ ውሽጢ ኮንካ ከተወሃህድ እሞ ከዓ ነቶም ካብ ደገ መፂኦም ዘለዉ ዘወሃህዱ፣ ስፔሻሊ ዓቴ ሙሴ ዲቫዳ፣ ከምኡ ከዓ ብኩሉ ነገሩ ዝሓገዞም እስክንድር ብጣዕሚ ክምስገኑ ዝግብኦም እዮም። እቶም መፂኦም ዘለዉ ከዓ ገንዘቦም ሰዊኦም፣ ግዜኦም ሰዊኦም፣ ኣብኡ ሰሪሖም ብዙሕ ነገር ክገብሩ ዝግብኦም፣ ክትክኡ ዝግብኦም ዲያስፖራ ብጣዕሚ ብጣዕሚ ክምስገኑ ዝግብኦም እዮም። The same ኣብ ዘለዉ ከዓ ስርሖም ገዲፎም፣ ኩሉ ነገሮም ገዲፎም ነዚ ግዜ ሰዊኦሞ ዘለዉ ከዓ ብሓቂ ኣብ ሓንቲ ኩዕሶ፣ ኣብ ሓንቲ ኩዕሶ ኩሎም እቶም ኮሚቴ ዘሎ ኣብ ሓንቲ ኩዕሶ የእትዮም እዮም። ነዚ ውድድር እዚ፣ ነዚ መደብ እዚ ሰሪዖምና ዘለዉ። ኣነ ንባዕለይ ሓቂ ዘረባ ትሓይሽ ማለት እዩ፣ ብግዜ ግዜ የብለይን። ብጣዕሚ ቢዚ እየ ብስራሕ። ካብ ንግሆ ስጋዕ ምሸት ግዜ የብለይን። ግን ነዚ ሰሙን እዚ መስዋእቲ ከፊለ ነዚ ግዜ እዚ ኣብዚ ምሶም ክቐኒ ስለ ዘለኒ፣ ሜሞሪ ናተይ እውን ክሕደስ ስለ ዘለዎ፣ ንድሕሪት ክምለስ ስለ ዘለዎ፣ ምሶም